بأقوى هاجرنا لك ساعة شعات تأخيلو كاب استديو زينا RTV مستندونا نفيلم لنا كما تمسيز خبركم تعذبتنا نلومي قدام 4 جنبت مشات استرالو زيناتات وشتن وصان حيزلكم قريبه زلخو شام تولده كساب فصامن مكتالكم بخبرنا عدمكو فلما كابيت صحفت افتان اسلاماو غداياتن زبصحنا حبريتا كنقرب هلال ورح رمضان لومي قدام 4 جنبوت سلا زي سرقت صباح سنبت 5 جنبوت كم مزازميت ورح شعبان تقصيرا صوم سوني 6 جنبوت كم زجمر ماكلاي بيت صحفت افتان اسلاماو غداياتن افليتم باز مخنيات رمضان كريم نخلاتكم امنان كابزب مقصال كم تلمود بقنطات زينه افلم ابرياد بمخنيات صنبل ناصنت ايرترا دبلوماسياو محبرسب زت تساتفو صنبل تخايدوم اب عسب مرጫታት ዲያኑ ኮማባያተ ፍርድን ሽማግለታት አርቅን ተኻይዶም ኣብዛው ሰሜናዊ ቀይሕ ባሕር ወለንታን ለገስት ደም ካልኣይ ጉባኤዩ አቃኛ ኣብ ኮንጎ ብዝተኸስተ ሓድሽ ለበዳ ኢቦላ ናይ ዝሞት ሰባት ቁጽሪ ኣስታት 1000 በፂሖም ሰራዊት እስራኤል ኣብ ልዕሊ ወሽመጥ ጋዛ ደብደብ ኣካይዱ ሰሜን ኮርያ ወተሃደራዊ ምትፍናን ዝዕርክ ስጉምታት ካብ ሙሳድ ክትሕየብ ደቡብ ኮርያ ፀውያ ኤምባሲ ኤርትራ ኣብ ንግስነት ስዑድ ዓረብ ብምኽንያት ጽምብል መበል 28 ዓመት ናጽነት ኤርትራ ዲፕሎማሲያዊ ማሕበረሰብ ዝተሳተፎ ድግስ ብኽልተ ግንቦት ኣብ ከተማ ሪያድ ገይሩም ኣብቲ ብምኽንያት ምጅማር ጾም ረመዳን ኣቀዲሙ ዝተኻየደ ጽምብል ኣማኻሪ ምምሕዳር ከተማ ሪያድ ዝርከቦም ናይ ክብሪ ዕድማት ኣብ ስዑድ ዓረብ ዝርከቡ ኣምባሳደራትን ዲፕሎማሲኛታትን ሓያሎ ሃገራት ከምኡውን ካልኦት ዕድማት ተረኺቦም ነይሮም ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝጊሄር ኣብ ዘስማዓቶ ቃል ናይ ሎም ዓመት በዓል ናጽነት ድሕርቲ ምስ ኢትዮጵያ ዝተኸተመ ታሪኻዊ ናይ ሰላምን ምትሕጋዝን ስምምዕን ንዕኡ ሲዒቡ ኣብ ዞባ ቀርኒ ኣፍሪቃ ሰፊኑ ዘሎ ናይ ሰላም ሃዋህው ይጽምበል በምህላው ፍሉይነት ከም ዘለዎ ገሊጻ ወይዘሮ ወይኒ ኣስዒባ ከም ኤርትራውያን ሙሉእ ኣድህቦና ኣብ ምዕባልን ልምዓትን ሃገርና ክንገብር ከምኡውን ኣብ ምስፋን ሰላምን ጸጥታን ዞባና ምቕሉል ተራና ከንዕዝዝ እቲ ተኣትዩ ዘሎ መድረኽ ዝጠልቦ ምዃኑ ድሕሪ ምብራህ ንጉስ ሰልማን ቢን ዓብዱልዓዚዝን ወራሲ ዓራት መሐመድ ቢን ዓብዱል ሰልማን ንዝገብሮ ዘለው ምትሕብባር ኣመስኪና ኣብቲ ጽምብል ምስ ኤርትራ እትውንኖ ዕድላት ወፍርን ቱሪዝምን ዘላሊ ብቪድዮ ዝተሰነየ ምርኢትን ባህላዊ መሰናዶታትን ቀሪቡ ነይሩ ኣብ ንኡስ ዞባ ዓሰብ ምምሕዳራት ከባቢ ሽኻይቶ ዓሰብዊን ቢሌንኮማን ኣብ ስራሕ ንጸንሑ ዲያኑ ኮማባያት ፍርዲ ንምትካን ሽማግለታት ዕርቂ ንምምራጽን ምርጫታት ተኻይዱም ኣብቲ ኣጋጣሚ ኣብ ዝሓለፈ ዓመታት ኣብ ኮማባያት ፍርዲ ንህዝቢ ዝተዋህበ ኣገልግሎት ብዝምልከት ኣብ ዝቐረበ ጸብጻብ ጉዳያት ብዘይ ኮለል ብዕርቅን ውሳነን መፍትሒ ክረኽቡ ዝምስገን ኣበርክቶ ከም ዝገበራ ተገሊጹ ኣማሓዳር ንኡስ ዞባ ዓሰብ ኣቶ ተስፋይ ዘርአ ኣብ ዘስምዖ ቃል ኮማባያት ፍርዲ ኣብ ዝሓለፉ ዓመታት ዕዉት ስራሓት ከም ዘሰላሰላ ኣብዚ ግዜ እዚ ድማ ንጸኒሕ ባህሊ ኣፈታትሓ ግርጭታት ብዘማዕብልን ዝኹስኩስን ኣገባብ ተወዲበን ክሰርሓ ስለ ዝኾና ዝያዳ ኣድማዕቲ ከም ዝገብረን ኣረዲዮም ተሳተፍቲ ብወገኖም ምርጫ ሽማግለታት ዕርቂ መቐጸልታ ናይቲ ህዝቢ ባዕሉ ብዝመረጾም ክመሓደርን ክዳንን ክስራሓሉ ጸንሐ መደብ ስለ ዝኾነ ጸለውትን ብቕዓት ዘለዎም ንምምራጽ ዕዙዝ ተሳትፎ ከም እተረኣየ ኣብሪሆም ኣብቲ ኣጋጣሚ ኣብ ስራሕ ንጸንሑ 3 ደቂ ኣንስትዮ ዝርከቦም 9 ደያኑ ኮማባያት ፍርዲ ስለቲ ኣበርክቶኦም ናይ ምስጋና ወረቐት ተዋሂቡ ካብ ዝምስረት 4 ዓመቱ ዝመልአ ማሕበር ወለንታያን ለገስት ደም ኣብ ዞባ ሰሜናዊ ቀይሕ ባሕሪ ካልኣይ ጉባኤኡ ኣብ ዘቃናዓሉ ንዘሰላሰሉ ንጥፈታት ብምግምጋም ሓዳስ ኣካያዲት ኣካል መሪጹ ወኪል የሪና መሓር በላይ ንዝለኣኾ ጸብጻብ ሊልያ ተኽለማርያም ከተቕርበ ኣብ ወርሒ ሚያዝያ 2015 ዝተመስረተ ማሕበር ወለንታውያን ለገስት ደም ኣብ ዞባ ሰሜናዊ ቀይሕ ባሕሪ ብሰለስተ ጉንበት ኣብ ዘቃንዖ ካልኣይ ጉባኤ ኣብ ውሽጢ 3 ዓመታት ዝሰላሰሉ ንጥፈታት ብምግምጋም ሓዳስ ኣካያዲት ኣካል መሪጹ
ኣብታ ኣጋጣሚ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተክለ ልብሱ ፕሬዚደንት ማሕበር ወለንታውያን ለገስቲ ደም ኤርትራ ብሪጋደር ጀነራል ተኪየ ርእሶም ኣቦ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶም ገብረስላሴ ከምኡውን ካልኦት ሰበስልጣን ሞያውያን ጥዕናን ልዕሊ 200 ኣባላት ማሕበርን ተሳቲፎም ነይሮም ብዝትካደም ዘይትካ ህይወት ንምድሓን ኣብ ዝግበር ጻዕሪ ኣገልግሎት ቀረብ ጥዕና ሙሉእ መታን ክኸውን እኹልን ውሕስን ደም ኣብ ማእከላት ጥዕና ኣብ ሆስፒታላት ኣብ ኩሉ ኣገላይነት ዘለዎ ክህሉ ኣገዳሲ እዩ ሃገራዊ ማሕበር ወለንታውያን ለገስቲ ደም ኤርትራ ከቢድ ዋጋ ከፊሉ ንዝጨበጦም ዓወታት ክዕቅብ ነቶም ተኸሰቱ ብድሆታትን ንምሽፋን ሎሚ ካብቲ ማሊ ብዝሓየለ ኒሕ መጻኢ መራሕቲ ማሕበር ሸቶታት ማሕበር ኣነፂርና ብዕምቆት ገምጊምና ዕዉት ናይ ጉባኤ ግዜ ክንሕልፍ ከዓ ኣይጠራጠርን ኣብ ዝቐረበ ጽብጻብ ብዝተኻየደ ሓያል ጎስጓሳት ኣብ ምርግጋጽ ውሑስን ዘተኣማምንን ቀረብ ደም ዘተባብዕ ስራሕ ከም እተዓመ እንተኾነ ግን ኣብቲ ዞባ ጨንፈር ባንክ ደም ዘይምህላው ዝተለገሰ ደም ቀልጢፉ ክባላሾ ስለ ዝኽእል ምምስራት ዞባዊ ባንክ ደም እዋኑ ዝጠልቦ ምዃኑ ተገሊጹ ሜዲካል ዳይሬክተር ሆስፒታላት ባጽዕ ብሕፅረት ውሑስ ቀረብ ደም ከጋጥም ዝጸንሐ ጸገማትን ንምፍትሑ ዝተኻየደ ሓበራዊ ጻዕርን ዝምልከት ሰፊሕ መብርሂ ድሕሪ ምሃብ ንኣብነታውያን ለገስቲ ደም ናይ ምስጋና ወረቐት ተዓዲሎም ኣቦ መንበር ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደ ብርሃን ኣብ ዘስምዖ ቃል ንዕላማታት ማሕበር ኣገዳስነት ምውሓስ ቀረብ ደም ኣብ ትካላት ጥዕና ብመንፅር ግዜን ቦታን ልግሲ ደምን ዘሕልፎ መልእኽትን ካልእን ዝርዝራዊ መግለፂ ድሕሪ ምቕራብ ኣብ ዝተኻየደ 3 ወፍርታት ልግሲ ደም ናይ ዝተኣከበ መጠንን ኣብ ህዝቢ ዝሰርጽ ዘሎ ናይ ባህሪ ለውጥን ኣብሪሆም ኣብ ዝሓለፈ 4 ዓመት ካብቲ ቀዳማይ ጉባኤ ክሳብ ካልኣይ ጉባኤኡ ብዙሕ መሰረት ኣንቢሩ እዩ ኣብ ህዝቢ ኣብ ሰራሕተኛታት ኣብ ሰራዊት ኣብ ተምሃሮ ኣብ ኩሉ ጽዑቕ ጎስጓሳት ኣካይዱ እቲ ኣፍልጦ ኣዝዩ በሪኽ እዩ ሎሚ ደም ኣይህብን እየ ዝብል ሰብ ዳርጋ ኣይትረክብን ሃመ ብዙሕ ግዜ ብዛዕባ ደም ምልጋስ ዘሎ ኣፍልጦ ኣዝዩ ሰፊሕ እዩ ብፍላይ ከዓ ኣብ መንእሰያት ኣብ ተምሃሮን መሰረት ሒዙ ስለ ዘሎ ንቐጻሊ ብዙሕ ፀገም ዘሎ ኣይኮነ ሕጂ ዝተዛዓበየ ብልጫና እዩ ዝዓበየ ብድሆ ናይ ዞባ ሰሜናዊ ቀይሕ ባሕሪ ግን ክልተ መሰረታውያን ነገራት እዮም እታ መሰረታዊት ነገር ናይ ክሊማ እዩ ክሊማ ሙቐት ዘለዎ ስለ ዝኾነ ሙቐት ኣብ ግዜ ሙቐት ከዓ ደም ትወስድ ስለ ዘይትኽእል ሓደ ካልኣይ ከዓ እቲ ደም ዝወሰድካዮ እውን ሙቐት ኮይኑ ክትዕቁበ ኣለካ ሕጂ ብዝሓድር የብሉን መስመራ ክኸይድ ኣለዎ ሕጂ ከምዚ ስለ ዝኾነ እቲ ክሊማ ፅንኩር ስለ ዝኾነ እቲ ደም ዝውሰደሉ ኣብ ዞባ እዚ ኣብ ውስናት ኣዋርሕ ጥራሕ ካብ 3 ወርሒ ኣይሕልፋን እየን ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተክለ ልብሱ ድማ ማሕበር ንዝሰላስሎ ዘሎ ዝምስገን ንጥፈታት ብምሙጋስ ብሰንኪ ስእነት ዝትካእ ደም እተሓልፍ ዘይትትካእ ህይወት ንኸይትህሉ ነፍሲ ወከፍ ዜጋ ንቑሕ ኣበርክቶ ክገብር ኣዘኻኺሩ እዚ ስራሕ እዚ ቀዳማይ ዕማም ናይቲ ዞባ እዩ بهاجر درجة تزاريبنا لنا أقداسنتو بزوبا درجة حدا خبت قداسي نهلاوينا وسان زخونة نجار سلا زخونة نايت محبر أمام أيقونن ناي نفس وكف والكسب أمامي قبائنياتات أموداتا نسلست عمتات نمحبرم التعلي حدث أكل مريضهم أب زوبا سمينا قيح بحري وكلت هزبين وزوباتات أفعبت فورون قل عالون مس حلفتي استفلا لي أكلات منقستن جنبارن أب زكاير وركب أب زعمت زين كينون نتقبار أب ستوطن مدبات اللمعات تزتيم أبتي أب بوتو استخايد ركبات اتي مدب مغتسلتان ايتيا قديمو من نابرو هزبين ممحياش كتقبر تسنح عمامات كوانتخونه أب زعمت زي بصفحات زسر حلو سلازخونه هزب ودابيتتو أحيلو نزبر خوتسيت كسرح متحساسة بقريبهم أب موداتا بخبيد وصايتات زتواددو محبر أغلغلوتات من نابرو زيغاتات ممحياش وتوابركتو يقبرو مهلاهم انت خونه جن مس مترنا في عدتاتن موسخ قصري نبرتن حصرتات يرأيهم سلازلو قدامنت كم زوهابهم بريهم تساتفت دما تطح صرغيا زي بلن وزوباتات تاب تتقامنت محبر أغلغلوت صقمات يغاطمن سلازلو فتح كنا ديلو منጭታት ቀረብ ስተማይክ ወሐስ ጽርግያ ለፎሮ ክጽገን ምስፋሕ ዝርግሕ አገልግሎት ተንቃሳቃስ ቴሌፎን ድማ ክሕሰበሉ ዝብሉን ካልኦትን ርእይቶታት አቅሪቦም أب حجاز طعنان دحنتن دك أنستيو نمرقات زعلمة ناي أسلطنتي سلطنا نربع دك أنستيو تواهبهم أتي كاب حدك ساب سلسة جنبوت زت خير سلطنا ببيت صحفة همادة زوب عن سباز تود بخوينو أب مكل خالته محل الافتحامات بحفشة HIV AIDS دما بفلاي كمون دحنت عدن هتسانن زت كورينيروم
አባል ሐበሬታን ጎስጓስን ጨንፈር ሚኒስትር ጥዕና ዞባ አንሰባ መንእሰይ ብርሃነ ዓንዶም ኤችአይቪ ኤድስ ንምቁጻር አገባብ ምምሕላፍን ምክልኻልን ብዝተኻየደ ሓያል ጎስጓሳት መልከፍቲ ናይቲ ሕማም ኣዝዩ ከም ዘንቆልቆለ ብምጥቃስ ሙሉእ ብሙሉእ ንምቁጽጻር ደቂ ኣንስትዮ ንቕሓተን ኣበሪኸን ክነጥፋ ኣዘኻኺሩ እዚ ከምዚ ኢሉ እንከሎ ካብ ጨንፈር ሚኒስትር ዕዮን ሰብኣዊ ድሕነትን ዞባ ዓንሰባ ኣቶ ዮናስ አልኣዛር ንሰልጠንቲ ኣብ መሰላት ቆልዑ ከምኡውን ሃሳይ ልምድታትን ሕብረተሰብ ክኽተሎ ዝግባእ ኣገባብ ኣተኣላልያን ዘተኮረ ኣስተምህሮ ሂቡም ሓላፊት ምምሕዳርን ፋይናንስን ሃማደ ዞባ ዓንሰባ ወይዘሮ ጽዮን ዕቋ ሚካኤል ብግድኣ ንማዕርነትን ምዕሩይነትን ኣብ ስድራ ቤት ብመንጽር ክብጻሕ ዝግብኦ ማሕበራዊ ሸቶታት መግለጺ ከም ዘቕረበት ወኪል ኤሪና ሓቢሩ ክቡራት ተዓዘብትና ህጉራዊ ዜናታት ሒዘ ድሕርዛ ሓጻር መሰጋገሪት ክምለሰኩም እየ ምክትታል ክትቅጽሉ ደጊመ ብኽብሪ ዕድም ውድብ ጥዕና ዓለም ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዝሓለፈ 9 ኣዋርሕ ብዝተኸስተ ሓድሽ ለበዳ ሕማም ኢቦላ ናይ ዝሞቱ ሰባት ቁፅሪ ኣስታት 1000 ከም ዝበፅሐ ኣፍሊጡ በቲ ሕማም ዝልከፉ ሰባት እናበዝሑ ይመፁ ብምህላዎም እቲ ቁፅሪ ኣብ ሓፂር እዋን ክውስኽ ከም ዝኽእል እቲ ውድብ ኣብ ሳልስተ እዚ ኣብ ዘውፅኦ ፀብጻብ ኣሚቱ ብመሰረት ሓበሬታ ውድብ ጥዕና ዓለም በዚ ኣብ ዝላባዕ ዓመት ዘየምልእ ሕማም ካብ ወርሒ ጥሪ ንድሓር ጥራይ ብውሕዱ 120 ሰባት ሞይቶም ኣለዉ ኣብ ዝሓለፈ ወርሒ ኣብ ሰሜናዊ ክፋል ሃገር ኣብ ሓደ መዓልቲ 26 ሰባት ከም እተለኽፉ ዝፍለጥ ኮይኑ እቲ ተሪኦ ንናህሪ ምልባዕቲ ሕማም ዘመልክት ምዃኑ እቲ ውድብ ገሊጹ ኣብ ዲሞክራሲያዊት ሪፐብሊክ ኮንጎ ሕማም ኢቦላ ክላባዕ እዚ ንመበል 10 ግዜ እዩ ኣብ 2014 ኣብ ሓያሎ ሃገራት ዞባ ምዕራብ ኣፍሪቃ ብዝተኸስተ ሕማም ኢቦላ ልዕሊ 11,000 ሰባት ከም ዝሞቱ ኣይርስዕን እስራኤል ከም መልሰ ግብሪ ናይቲ ብሰለስተ ግንቦት ካብ ወሽመጥ ጋዛ ኣብ ልዕሊ መሬታ ተፈጺሙ ዝበለቶ ደብዳብ ናይ ነፈርቲ ከቢድ ብረትን ታንክታትን ደብዳብ ከም ዘካየደት ተቓሊሑም ብመሰረት ሓይልታት ምክልኻል እስራኤል ዛጊት ልዕሊ 9 ሮኬታት ካብ ጋዛ ናብ ደባት እስራኤል ክውንጨፍ እንከሎ እስራኤል ድማ ኣብ ልዕሊ ዕላማታት ሓማስን ጅሃድን ተመጣጣኒ ዝበለቶ ደብዳብ ከም ዘካየደት ተገሊጹ ቀዳማይ ሚኒስተር እስራኤል ቤንያሚን ኔታንያሁ ነቲ ጉዳይ ኣመልኪቱ ህጹጽ ናይ ኣማኸርቲ ጸጥታ ኣኼባ ከም ዝጸውዐውን ማዕከናት ዜና ሓቢረን እቲ ጸጥታ ወጥሪ እስራኤላውያን ዕለተ ናጽነቶም ንምጽምባል ኣብ ዝሸባሸብሉ ዘለዉ ፍልስጤማውያን ድማ ንምጅማር ጾም ረመዳን ምድለዋት ኣብ ዘካይድሉ ዘለዉ እዋን ብምውልዑ ሻቁለት ዝፈጥር ምዃኑ ተንተንቲ ህሉ ኩነታት ማእከላዊ ምብራቕ ይሕብሩ ኣቐዲሙ ኣብ መንጎ ክልቲኦም ወገናት ተፈጢሩ ዝነበረ ወተሃደራዊ ምፍሕፋሕ ብመንጎኝነት መንግስቲ ግብፂ ከም ዝዓረፈ ይፍለጥ ሰሜን ኮርያ ኣብ ዞባ ሓውሲ ደሴት ኮርያ ተበፂሑ ዘሎ ተስፉ ሃዋህው ዝዘርግን ወተሃደራዊ ምፍትፍናን ዘዕርግን ስጉምታት ካብ ምውሳድ ክትሕየብ መንግስቲ ደቡብ ኮርያ ብ4 ግንቦት ኣብ ዘውፅኦ መግለፂ ፀዊዑ መንግስቲ ደቡብ ኮርያ ነዚ መግለፂ ዘውፅእ ዘሎ ሰሜን ኮርያ ብ3 ግንቦት ካብ 70 ክሳብ 200 ኪሎ ሜትር ናይ ዝጓዓዝ ሓድሽ ኣፅዋር ፈተነ ከም ዘካየደት ኣብ ዝጓሓሉ ዘሎ እዩ እዚ ብሰሜን ኮርያ ዝተኻየደ ፈተነ ናይ ሓፂር ርሕቀት ኣፅዋር ኣብ መንጎ ክልቲአን ሃገራት ንዝተበፅሐ ወተሃደራዊ ስምዕ ዝጥሕስ ብምዃኑ ስክፍታታት ዝፈጥር ብምዃኑ እዩ መንግስቲ ደቡብ ኮርያ ተቃውሞ ዝገልጽ ዘሎ መንግስቲ ደቡብ ኮርያ ብተወሳኺ ካብ ኒኩሌሳዊ ህላወ ነፃ ዝኾነ ዞባ ሓውሲ ደሴት ኮርያ ንምውሓስ ኣብ ዝካየድ ዘሎ ተኸታታሊ ዲፕሎማስያዊ ጻዕሪ ሰሜን ኮርያ ንጡፍ እጃማ ክትፃወት ፀዊዑ ኣብ ዝሓለፈ ሰሙን እውን ሰሜን ኮርያ ተመሳሳሊ ፈተነ ሓድሽ ኣፅዋር ከም ዘካየደት ይዝከር ፕሬዚደንታት ኣሜሪካን ሩስያን ብዛዕባ ምንካይ ዝተወሰነ ኣፅዋር ብቴሌፎን ከም ተዘራረቡ ምምሕዳር ፕሬዚደንት ዶናልድ ትራምፕ ሓቢሮም ኣብቲ ልዕሊ 1 ሰዓት ዝወሰደ ዝርብ ብዛዕባ ዝተበፅሐ ስምዕ ዝገልጽ ሓበሬታ እኳ ዛጊት እንተዘየለ እወታዊ ምንባሩ ግን ፕሬዚደንት ትራምፕ ኣፍሊጦም ክልቲአን ሃገራት ንዘይ ምፍራይ ዝተወሰነ ኣፅዋር ብዝምልከት ቅድሚ 30 ዓመታት ዝኸተምዎ ውዕል ሓደጋ ምፍራስ አንጸላሊዎ ከም ዘሎ ጸብጻባት ይጠቕሱም እዚ ከምዚ ኢሉ እንከሎ ክልቲኦም መራሕቲ ንጉዳይ ቬኔዙዌላ ሰሜን ኮርያን ካልእን ኣልዒሎም እውን ከም ተዘራረቡ ተቓሊሖም ኣሜሪካን ሩስያን ብጉዳይ ቬኔዙዌላ ንሓድሕደን ይወቃቐሳ ምህላውን ዝፍለጥ እዩ بسلسة جنبوت نمبرقاوي وسناسن هندي زوقعه ببلاو معبل فاني سبعوي نواتاون أكابان عنوات دحر مورد ناب قربت هاجر بنغلاديش قصو بممرح تمساسال عنوات كم زورده تقليسهم
በዚ ኣብ ዝሓለፈ 40 ዓመታት ኣብ ህንዲ ካብ ዝተኸስቱ ተመሳሰልቲ ባህርያዊ ሓደጋታት ዝበርትዐ ምዃኑ ዝተገልጸ ህበብላዊ ማዕበል ብከቢድ ኣብ ዝተጸልዎ ዞባ ኦዲሻ ናይ ህንዲ 12 ሰባት ከም ዝሞቱ ክሕበር እንከሎ ኣብ ውሽጢ 24 ሰዓታት ልዕሊ 1.2 ሚልዮን ነበርቲ ናብ ውሑስ ከባቢ ክግዕዙ ከም ተገደዱ ተቓሊዑም መብዛሕትኦም ህይወቶም ዝሰኣኑ በቲ ልዕሊ 200 ኪሎሜትር ኣብ ሰዓት ዝሕንበብ ዝነበረ ንፋስ ዝተሰነየ ህበብላዊ ማዕበል ዝሰዓቦ ምውዳቕ ኣግራብን ኣዕኑድ ኤሌክትሪክን ከም ተጸቕጡ ተሓቢሩ ሰፊሕ ክፋል ዞባ ኦዲሻ ዕልቕሊቑ ከም ዘሎ ዝገልጹ ሰብ መዚ ህንዲ ኣብ ልዕሊ ንዋት ኣከባብን ልሙዕ ናይ ሕርሻ መሬትን ጉድኣት ከም ዝወረደ ኣፍሊጦም ኣብ ባንግላዴሽ እውን እቲ ህበብላዊ ማዕበል ብዝፈጠሩ ሓደጋታት ብውሕዱ 4 ሰባት ክሞቱ እንከለዉ ካልኦት 63 ከም ዝቆሰሉ ሰብ መዚ ሲቪላዊ ድሕነት ሃገር ገሊጾም ኣብ ፍሎሪዳ ሕብራት መንግስታት ኣሜሪካ ቦይንግ 737 ዝዓይነታ ህዝቢ ተመላልስ ነፋሪት ካብ መሐንበቢ መስመራ ወፅያ ናብ ሩባ ብምእታዋ ብውሕዱ 2 ሰባት ቆሲሎም እታ ነፋሪት 136 ሰባት ኣሳፊራን ከለያ ብሰለስተ ግንቦት ዛጊት ጠንቁ ብዘይተነፀረ ምክንያት ነቲ ሓደጋ ተቃሊዓ ይኹን እምበር እታ ነፋሪት ተዓልብ ኣብ ዝነበረትሉ እዋን ብርቱዕ በርቅን ነጎዳን ምንባሩ ተገሊጹ ጠንቅቲ ሓደጋ ንምንጻር መርመራ ይካየድ ከም ዘሎ ኣካየድቲ ኩባንያ ቦይንግ ሓቢሮም ኣለዉ እዚ ሓደጋ ኩባንያ ቦይንግ ኣብ ልዕሊ 737 ማክስ 8 ዝዓይነተ ነፈርቲ ኣብ ኢትዮጵያን ኢንዶኔዥያን ድሕሪ ዘጋጠመ ሓደጋታት ምውዳቕ ብቕዓት ፍርያቱ ንምርግጋጽ ኣብ ዝጽዕረሉ ዘሎ እዋን እዩ ዝስዕብ ዘሎ በዚ ድማ ተወሳኺ ጸቕጢ ክፈጥረሉ ከም ዝኽእል ብኣግኡ ተኣሚቱሎም ነዚ ዕለት ዝተዳለወ ዜናዊ መሰናዶ ቅድሚ ምዛምና ሓበሬታ ሂላል ወርሕ ረመዳን ሎሚ ቀዳም 4 ግንቦት ስለዘይ ሰረቀት ጽባሕ ሰንበት 5 ግንቦት ከም መዛዘሚት ወርሕ ሻዕባን ተቆፂራ ጾም ሶኒ 6 ግንቦት ከም ዝጅምር ማእከላይ ቤት ጽሕፈት ኢፍታን እስላማዊ ጉዳያትን ኣፍሊጦም በዚ ምኽንያት رمضان كريم نزع الاسترال وزينه ومسنادو اب استاذي ملو زقصل فن ارتفاق تكاتل عدم بروح مشات سلام كم يصيحكم كبرات عزب تعلتوا زينا سبورت ونو زينا زورب لكم ميكائيل حرقون هاغراو فدريشن اتلتيكس ايرترا اسمرا ماراثون زتسمي اهغراو وددر ككايدو نمدلوات تزكاد وددر بزملكت كوميشنر بالن سبورت ان ايرترا امباسادر زمد تخله بكلته غومبوت نغازيتنياتا سبورت وشتا هاغر ابزهابو مغلصي اتوددر افلما بفدريشن اتلتيكس زوبا ماكليكات كم زنبره دحر مغلاص كابزي حزني زلنا لوم عام جميرو غن عامت مص اب تحت الاينت هاغراو فدريشن اتلتيكس ايرترا بفولي اغبابن ملكعن ككير مخانو ابريوم نزي ماراثون دموغ نمغبار بزيكا ايرتراوين اتلتات نتشعات هاغرات مبرا افريقيا زوكلو عصوتو شوعات اتلتات كساتو فيهم زبل امباسادر زمدم نعوتات تيناي ماراثون وددر كساب عصوتو $500 شلمات تسلعو كم زلو غليصوم ابزناي ماراثون وددر ايرتراوين دقان سيو اتلتاتو ناي فرق ماراثون وددر تسرع لن كم زلو نعوتات زمقاقل 97,000 نافا غنزباو شلمات تسلع لن كم زلو حبيروم نزود الدرزين مدلاوكا كابز حلف ورح طري جميران كوميتات قيمن ابصعو سراح كم زركبان ابناي موداتاني متصفاف مدرخ كم زركبان ونغليصوم امباسادر زمد تغلب زي كازي ناي ماراثون وددر كل حزب زساتفو ناي ما سبورت نتفتون تسرع كم زلو حبيروم ابزي كاب سيتي بارك تبغيشو ابحت مسكرم زازم نتفت كل افكار سبورت كساتفنت وددر دمقت كبن دحر معدام دما زود الدرزي امصاي مس غيزي اهغراو ملكعتا زماله وددر نمغبار لوخات يافن AAC تعديمم كم زلو افليطوم نزود الدر بكل مدايعوت نمغبار كم انشورانس كوبانيا توتال محبر تاكسي وارسا انتربرايز من قد داير ايثيوبيا هاغراوي كوميتي اولمبيك كموخا سيسا جروب اجامم كم زبركتون تفليطلهم برات عزبتي على توزينا سبورت سابزي فتسم سلام